ሎማዓንቲ ናይ ሻወር ኣትየ እንከለኹ ዘርጊሐዮ ኣለኹ። ኣብኡ ኣቲኹም ረኣይዎ። ኣቡ ሳላማ፣ ብምሸት ይኹን ብቐትሪ ዘይረብሕ ቆልዓ መታን ካይፈሪ። ወይ ብሰሓቕ በኽየ ብኡደት ነቢዐ። ፊልም ክርኢ ጸኒሐ እዛ ወዝቢ ትብል። ኣባ፣ እዞም ሓሓጸርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣበይኩም ኮይኑ ዋላ እንታይ? ልቢ ይሕጸር እምበር ቁመት ተሓጸረ እሞ እንታይ እዩ? ልብኹም ደኣ ንታሕቲ ክንዲ ኣላታ፣ መልሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ወጊዝና ኣለና፣ ተቃዊምና ኣለና። ምስ ኣምላኽ ዝኽእሎ ኣብ ኣፋልጦ፣ ወጊዝና ኣለና። ምስ ኣምላኽ። ከመይ ኣለኹም ክቡራት ተዓዘብተይ? Welcome back to my channel። ሎማዓንቲ ድማ ፋኒ ነገር እንታይ የጋጥም ኣሎ ኣብ ሶሻል ሜድያ፣ ኣብዚ ሜድያታት እንታይ የጋጥም ኣሎ ብሓባር ክንርኢ ኢና ማለት እዩ። እንታይ የጋጥም ኣሎ ብዙሕ ነዊሕ ጌርና ካብ ዘይንርኢ ማለት እዩ። So ያ ዝኾነ ነገር ፋኒ ገለመለ ኩላ ንዘናጋዕ ንሕና ማለት እዩ፣ ብሓንሳብ ማለት እዩ። የቕርበልኩም ዘለኹ። ንኺድ ናብታ ቪድዮ። ቅድሚ ምጅማርና ግን ሓድሽ ተኾንኩም ኣብዛ ቻነል እዚኣ ከይድኩም ሳብስክራይብ and like ወሬ ንሓውኹም ማለት እዩ። ኣብዛ ቻነል እዚኣ ዝተፈላለየ ቪድዮ ናይ ኤርትራ ሪኣክሽን ንገብር ማለት እዩ። ንሕና ኮመንት ንእሽተይ ንህብ ማለት እዩ። So yeah, enjoy the family and subscribe ግበሩ ማለት እዩ። ንኸይድ ናብታ ቪድዮ ሕጂ። ድንግልናኻ ትበኒ ዲኻ? ዋው! ኣይህበክን እየ። ብሽም የሱስ። ንኩሉ ኔርና፣ ከምዚ ንገብር ኔርና፣ ገለ ንገብር ኔርና፣ ገለ ኢላስ ሽዑ ኣብቲ ግራት ምስ ከድና፣ ኣብቲ ግራት ዳቦ እክታይ ዘሎ። እቲ ቀሊጥካ ቀንጪፍካ ዝብላዕ ቀጠልያ እሞ እንታይ? ዕፉን ጠፊእኪ፣ ኣባጊዕ ትሕልው ነበርኪ። ናሁ! ጉባይ! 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 ኣታ ኣንበሳ! What the heck, man? ኣነስ I don't know ከመይ ኣለዎም ኮንፊደንስ ኣብ ላይፍ ከምዚ ገይሮም ክዛረቡ። እንደይ ትላገጸላ ዘላ ናታ ጓል ነው። So I don't know። ዳቦ እክታይ ዘሎ። እቲ ቀሊጥካ ቀንጪፍካ ዝብላዕ ቀጠልያ እሞ እንታይ? ዕፉን ጠፊእኪ፣ ኣባጊዕ ትሕልው ነበርኪ። ናሁ! ጉባይ! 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 ኣታ ኣንበሳ! ኣታ ኣንበሳ! ትብል ነበርካ፣ ዓጣልኩ ከም ገይረ። ገና ዓይነት ዝኾነ ሰብኣይ እውን ኣለ። ኣሃ። ኣታ ሰብ እንታይ ጸገም? ኣታ እዚኣስ እንታይ ጸገም? ዋ፣ ኣታ እዛ ከልቢ እዚኣስ እንታይ ጸገም? እንታይ ዕላማ? ነዚ መንእሰይ እዚ ደም ድያ ከተኽፍሎ ደልያ? ኣብ እስራኤል ዕዳ ሓፍ ዘይብል ኣሰኪምና ሰሪድናያ ኣለና። እ? 57,000። ዋ፣ ውይ፣ ንዑ ጸሊእኻስ ብኸምዚያ ኤርትራ ትኸስር ዘላ። Ladies and gentlemen፣ በቃ ንሰብ ጸሊእኻስ ንሓንቲ ምዕብልቲ ዝኾነት ከተብል። Man, oh my God፣ ረ ነዚ ኸኣ። መለስ ኢዱ ተሴሩ፣ ኣሰያስ ሰዓት ኣሲሩ፣ መለስ ጭፍላ ከበሮ፣ ኣሰያስ ኩሉ ደኽብሮ፣ መለስ ኣሰያስ ወዲ ሸርሙጣ፣ የጥኳስ ሸጥካን መትካን ነግረ ሽዑ። ኣሰያስ፣ ኢሰያስ ኣይኮነን ዝበሃል፣ ኣሰያስ ትብሎ ኣላ እሳ። ነበር፣ ነበር። I don't know፣ ናይ ቀደም ንእሽተይ ዝብሎ እዩ። ጎፈሬ ተቆኒና ጋሜ፣ ንእሽተይ ጎፈሬ ተቆኒና ጋሜ፣ ኣይትረኽብያን፣ ክጨፈር እየ ባድመ ተልክዎ። እዞም ኩሎም ኣየታትና ኩሎም ፈትዮም ንሽዑ ጓለይ። ሰሊሞም ክኾኑ። መዓስ ሰልዲ ሰሊሞም። ካልኣይ ግዜ? ሰብኣይ እዚኣ ገለ ዓይነት ኣሜን። ሓሪፍ እያ ኣሜን። የሚያይ ቢበዛ ብሬ ብሬ ሺ ሰው ቢመኝህም ብሬ ብሬ እኔሳ አሳልፌ። ሎምስ ገለ ክንርኢ ኢና። ነዚ ናይ ብሓቂ ፋኒ። ሳዕስዕ፣ ሳዕስዕ፣ ግደፈሱ። መደቓዚ። እዚኣ ገለ ዓይነት። እንታይ ንኸውን ኣለና እዞም ኤርትራውያን? ንሕናሲ እንታይ ንኸውን ኣለና? ሜን ሰብ ድና ስኢንና ዝዛረበና ሰብ ራእይዎ እሞ። ዋይ? ሴክስ ንምንታይ እዩ ዝጠቅም? ሴክስ? ዋ፣ እዚኣ እኳ ክብድ ኢላ እንድያ፣ ግን ከም ዝከኣለኒ መጠን ሴክስ ወልፊ ዘለዎ ሰብ ጥራሕ ወይ ከዓ ንወልፊ ጥራሕ ኣይኮነን፣ ንውላድ ዓለም ውላድ ጥራይ እዩ ትርፋ። ኣታ እቲ ርእሲ ዓንቀጽ ሰሚዕካዮ ዲኻ? ሴክስ ምኽንያቱ ጥቕሙን ጉድኣቱን። ስለዚ ንዘፍቅሮ ሰብ ክፍጽም እኒኦ እምበር ስኢልካ ንሴክስ ኢልካ ትኸይድ ተኾንካ ማይነር ትሑት እዩ በቃ። ደሓን ዲኻ ኣሞራ? እቲ ጉዳይ ከይፈለጦ እዩ ብዘይ መስመር ዝጓዓዝ ማለት እዩ። ያታ እንታይ ኢኻ ነዚ ዘረባ ከም ተንዲኖ ተዓጻጽፎ? ፋጉሮ ዲኻ ተሳቕል? ስለዚ ሴክስ ጥቕሙ ክልተ ዓይነት እዩ። ስለዚ እቲ ሓደ ዓይነት ብመስመር ትጓዓዝ ተኾንካ ውላድ ትወልድ ኢኻ። ዋይ ሞሲባ፣ ኣታ መጀመርታ እቲ ካልእ መይ ሰሚዕካዮ ዲኻ? ደረጃ ክትነብር ኢኻ። ታሪኽ ኣለካ ንድሕሪት ማለት እዩ። ኡይ፣ ኣደይ መዓረይ። ስኢልካ ብዘይ መስመር። ኦኬ፣ ኦኬ፣ ወይት፣ ወይት። ንምንታይ ይጠቅም ትብሉ ንስኹም? ሕጂ ብ ኮመንት ጸሓፉለይ፣ ሜን ዝመጽእ ዘሎ ቪድዮ ኣነ ከንብቦ ብሓንሳብ ኮይና ማለት እዩ። ንምንታይ ትብሉ ንስኹም ሴክስ ይጠቅም? ሜን ገለ ክንሰምዕ ኢና። ጸጋማይ መስመር ሒዘ ዝኸይድ ተኮይነ ግን ኣብዚ ዕድመ ክመውት ይኽእል እየ፣ HIV ክጎደኒ ይኽእል እዩ። ስለዚ እቲ ጥቕሙ እዚ እዩ። ቆልዓ ንምውላድ። መሕሰቢ ከይማዛብሎ ጓልዛ ጉማማ። እንታይ ዓይነት ስእሊ እዩ እዚ? Oh my God. Oh, well፣ እዚኣ ነይራ ማለት ናይ ሎማዓንቲ መደብና። I hope ኩልኹም ስዒቕኩም ኢንጆይ ገይርኩሞ ትኾኑ ማለት እዩ። እንዴ፣ ንምንታይ ይጠቅም ኣብ ታሕቲ ንገሩኒ ማለት እዩ። ሴክስ፣ I don't know. In case ብዙሓት ሰባት ዲፍረንስ ኣተሓሳስባ እዩ ዘለዎም። So ምናልባት ንስኹም ካልእ ርእይቶ ኣለኩም። So ኣብ ታሕቲ ጸሓፍዎ ማለት እዩ። And ምናልባት ብእንግሊሽ ተጽሒፍኩም ገለ ዓይነት ነይሩ፣ ብትግርኛ ብዙሕ ኣነ ቀልጢፈ ኣየንብቦን እየ። So ንእሽተይ እዚኣ ሓግዙኒ ከላይ። ግን ያ፣ እዚኣ ነይሩ ማለት እዩ። I hope ኩልኹም ኢንጆይ ገይርኩሞ and ሳብስክራይብ ገብሩ ሓድሽ ተኾንኩም and see you next time. Bye.